ትንቢተ አሞጽ ምዕራፍ 4 አትናብ ከረን ሰማርያ ትነብራ አሐባሳን ንድኻታት ተትከዓን መሰኪንካ ተጨንቃ ንጎይተት ክናምፁ ንስተት ትብላ ዝቃል ዝስምዓ እግዚአብሔር አምላኽ በቅድስኑ መሓለ እንሆ ተንስኻትክን በዓንቃሪቦ እቶም ካባኻን ዝተረፉ ድማ ብመቕሎብ ዓሳ ትሰሓባለን መዓልታት ክመጻይ ንስኻትክን ነፍስ ወከፍክን በትፍሩስ ተኺልክን ኣብ ቀቅድሜኽን ክትወፃ ናብ ሃርሞንካ ክትድርበያ ይኽን ይብል እግዚአብሔር ናብ ቤቴል ንዕሞ ኣብሱ ናብ ጊልጓሉን ኣበሳ ኣብዝሑ ንጉሆ መስዋዕትኹም ኣብ ሳልስተኻ ዕሽርኩም ኣቕርቡ ኣቶም ደቀ እስራኤል ከምዚ ክትገብሩ ፈቲኹም ኢኹም እሞ መስዋዕቲ ምስጋና ካብ ዝቦሖ ኣቕርቡ ናይ ፈቓድ ህያብካ ኣውጁ ናውርዩ ይብል እግዚአብሔር ኣምላኽ ኣነ ድማ ኣብ ኩለን ከተማታትኩም ጽሩይ ስናሃብክኹም ኣብ ኩለን ስፍራታትኩም ከዓ እንጌራስ ኣንክኹም ንስኻትኩም ግና ናባይ ተመለስኩምን ይብል እግዚአብሔር ኣነ እውን ንዓጺድ ገና 3 ወርሒ ተሪፍዋ ኩሉ ዝናብ ከላእኩኹም ኣብቲ ሓንቲ ከተማ ዝነብኩ ኣብቲ ሓንቲ ገና ከተማ ግና ኣየዝነብኩም ኣብቲ ሓንቲ ክፍሊ ዘነመ ፍታ ዘይዘነማ ክፍሊ ከዓ ሃጎጎት ክልተ ሰለስተ ከተማ ድማ ማይ ክሰትያ ናብ ሓንቲ ከተማ ኸዳ እሞ ኣይረወያ ንስኻትኩም ግና ናባይ ተመለስኩምን ይብል እግዚአብሔር በሃጉን በዋግን በዋዕክኹም ነቲ ብዙሕ ኣታኽልትታትኩምን ኣታኽልቲ ወይንኹምን በላሳውትኹምን ኣዋልዕኩምን ኣንበጣ በልዖ ንስኻትኩም ግና ናባይ ተመለስኩምን ይብል እግዚአብሔር ኣነ ከምቲ ኣብ ግብፂ ዝኾነ ፌራ ሰደድኩልኩም ነግባስኩም ብሰይፊ ቀተልክዎም ነፍራስኩም ማረኽክዎም ነቲ ናይ ሰፈርኩም ብድብድ ናብ ኣፍንጫኹም ኣደየብክዎ ንስኻትኩም ግና ናባይ ተመለስኩምን ይብል እግዚአብሔር ከምቲ እግዚአብሔር ንሶዶምን ጎመራን ዝገልበጠን ገልበጥኩኹም ንስኻትኩም ከዓ ካብ ሓዊ ከም ተመንጠለ እያድ ኮንኩም ግና ንስኻትኩም ሲ ናባይ ተመለስኩምን ይብል እግዚአብሔር ስለዚ እታ እስራኤል ከምዚ ክገብረካየ እዚ ክገብረካየ እሞ እታ እስራኤል ንኣምላኽካ ክትቀባበል ተዳሉ እንሆ ተኣኽራን ዝሰርሕ ንንፋስካ ዝፈጥር ንሰብ ድማ ሓሳቡ እንታይ ከም ዝኾነ ዝገልጸሉ እቲ ንወጋሕታ ጸልማት ዝገብር ኣብቲ ልዕል ዝበለ ቦታታት ምድሩን ዝረግጽ ስሙ እግዚአብሔር ኣምላኽ ሰራዊት ትንቢተ አሞጽ ምዕራፍ 5 ኣቱም ቤት እስራኤል እዛ ኣብ ልዕሊኹም ዝቕዝሞ ዘለኹ ቃል ስምዑ እታ ድንግል እስራኤል ወዲቓ ደጊማ ኣይትትንስእን ኣብ ምድሪ ጻሒላ ኣላ ዘተንስኣ ድማ የልቦን ስለዚ እግዚአብሔር ኣምላኽ እታ 1,000 ዝወፅዋ ከተማ 100 ይተርፍዋ እታ 100 ዝወፅዋ ከዓ ንቤት እስራኤል 10 ይተርፍዋ ይብላሉ ስለዚ እግዚአብሔር ንቤት እስራኤል ከምዚ ይብላሉ ድለዩን እሞ ብህይወት ክትነብሩ ኢኹም ጊልጋል ብርገጽ ክትማረኽ ቤትኤል ድማ ኸንቱ ክትከውን እያ እሞ ንቤትኤል ኣይትድለዩ ናብ ጊልጋል ከኣይትእተው ናብ ብኤር ሸባዕውን ኣይትሕለፉ ከም ሓዊ ኮይኑ ናብ ቤት ዮሴፍ ሩክ ከይብል ኣብ ቤትኤል ዘጥፍእ ተሳኢኑ ከዓ ሞኽ ከየብሎስ ንእግዚአብሔር ድለዩ ብህይወት ድማ ክትነብሩ ኢኹም ኣቱም ንፍርዲ ናብ ዕረ ትልውጡ ንጽድቂ ከዓ ናብ ምድሪ ትድርብይዎ እቲ ንሸውዓተ ከዋኽብትን ንኦርዮንን ዝገበረ ንድንሙትን ናብ ወጋሕታ ዝልውጦ ንመዓልቲ ከዓ ግብ ዝበለ ለይቲ ዝገብሮ ንማያት ባሕሪ ዝጽውዖ ናብ ልዕሊ ገጽ ምድሪ ድማ ዝኽዕዎ ኣብ ልዕሊ ዕርዲ ጥፍኣት ክመጽእስ ነቲ ሓያል ብድንገት ጥፍኣት ዘውርደሉ ስሙ እግዚአብሔር እሞ ድለይዎ ነቲ ኣብ ደገ ዝገንሕ ይጸልእዎ ነቲ ብቕንዕና ዝዛረብካ ይፍንፍንዎ ንድኻ ስለ ዝረገጽኩምዎ ነቲ ተሰኪምዎ ዝነበረ ስርናይካ ስለ ዘግደፍክምዎ ብጽሩብ በእማን ኣባይት ትስራሕኩም ኣይክትነብሩዎን ከዓ ኢኹም ዘብህጋ ተኽልቲ ወይኒ ተኸልኩም ወይኑ ድማ ኣይክትሰትዩን ኢኹም ኣነስ ግህሰትኩም ብዙሑ ሓጢኣትኩም ካብ ብርትዑ ከም ዝኾነ ፈልጥ ነቲ ጻድቕ ተጻብብሉ ደርሆ ትቕበሉ ነቲ መስኪን ካብ ደገ ትገፍዕዎ ኣለኹም ክፉእ ዘመን እሞ ስለዚ ትለባን በዚ ከምዚ ዘመሰለ ዘመን ስቕ ይበል ብህይወት ክትነብሩ ሰናይ ድለዩ እከይ ኣይኮነን ከምኡ ከዓ ከምቲ ዝበልኩምዎ እግዚአብሔር ኣምላኽ ሰራዊት ምሳኻትኩም ክኸውን እከይ ጽልኡ ሰናይ ከኣፍቅሩ ኣብ ደገውን ፍድሪ ጽንዑ ምናልባሽ እግዚአብሔር ኣምላኽ ሰራዊት ነቲ ካብ ዮሴፍ ዝተረፈ ክርሕርሓሉ እዩ ስለዚ እግዚአብሔር ኣምላኽ ሰራዊት እቲ ጐይታ ከምዚ ይብላሉ ኣብ ኩሉ ኣደባባያት ክቁዘም ኣብ ኩሉ መንገድታት ከዓ ዋይ ዋይ ክበሃል እዩ ንሓረስታይ ናብ ሓዘን ነቶም መልቀስ ዝኽእሉ ከዓ ናብ ብኽያት ክጽውዕዎም ብማእከል ክሓልፍ እየ ኣብ ማእከል ኩሉ ኣታኽልቲ ወይኒ ብኽያት ክኸውን እዩ ይብል እግዚአብሔር ኣቱም ንመዓልቲ እግዚአብሔር ትደልይዎ ኢለኹም መዓልቲ እግዚአብሔር እንታይ ጠቕመኩም ንሳስ ጸልማት እያ ብርሃን ኣይኮነትን ከምቲ ካብ ቅድሚ ኣንበሳ ዝሃድም እሞ ድቢ ዘጓንፎ ከምቲ ናብ ቤት ኣትዩ ኢዱ ኣብ መንደቕ ዘጸግዕ እሞ ተመን ዝነኽሶ
معلت እግዚአብሔር سي ጸልማትን ብርሃን ዘይብላን ደይኮነትን ድቅድቅ ጸልማትን ምን ጽብራቅ ዘይብላን ደይኮነትን ንባዕላትኩም ጸላእኩም ንዓኩን ናኺባ ባዕላትኩም ድማ አይሽትቶን መስዋዕት ምሕራርን መስዋዕት ብልዑኹምን ተቕረብኩም ለይኳ ይክበሎነ ነቲ ናይ ስቡሕ ከብትኹም መስዋዕት ምስጋና ቁልሕ ኣይክብሎነ ንሃይ ቅኔታትካ ኻባ ያርሕቕ ቃና መሰንቆታትካ ኸ ኣይሰምዐነ ግና ኸፍርዲ ኸመያት ጽድቂ ድማ ኸምዘይንጽፍ ርባዊ ሓይዝ ኣቶም ቤተ እስራኤል 40 ዓመታት በረኻ መስዋዕት ሕሩድን መስዋዕት ብልዕን ደቕሪብኩም ለይኹም ነቲ ድኳን መሎኹም ምን ምስልታት ጣዖታትኩምን ነቲ ንርእስኹም ዝገበርኩምዎ ኾኾብ ኣምላኽኩምን ተሰከምኩም ስለዚ ንኽንዮ ደማስቆ ኹማርኸኩም እየ ይብል እቲ ኣምላኽ ሰራዊት ዝስሙ እግዚኣብሔር ትንቢተ አሞጽ ምዕራፍ 6 እቶም ኣብ ጽዮን ሃዲኦም ኣብ ከረን ሰማርያ ድማ ተኣሚኖም ዝነብሩ ቤተ እስራኤል ከዓ ዝኸድዎም ስሙያት ሓለቑ ኣሕዛብ ወይሎም ናብ ካልን ሕለፉን ጠምቱን ካብኡ ድማ ናብቲ ዓባይ ሃማት ኪዱ ናብታ ናይ ፍልስጤማውያን ጋት ከኣውረዱ ንሳተን ዶ ካብ ዘን መንግስታት እዚአን ይበልፀን ወይስ ዶበን ዶ ካብ ዶብኩም ይገፍሕ እዩ ንስኻትኩም ነታ ሓስምቲ መዓልቲ ተርሕቑ ነታ መንበር ዓመፃኻ ተቕርቡ ኢኹም ኣብ ዓራት ስኒ ሓርማት ዝግምሰሱ ኣብ መንጸፎም ድማ ዝጋደሙ ካብ መጓሰ ባጊዕ ጥቦታውቲ ካብ ደንበ ኣሓውን ኣብታይ ዝበልዑ ብዳይ መሰንቆ ዝደርፉ ከም ዳዊት ድማ መሳርያ ሙዚክ ዘዳልዉ ብገፊሕ ዋንጫ ወይን ዝሰትዩ ብሉፅ ማእዛ ኸ ዝልከዩ ብስብራት ዮሴፍ ግና ዘይጉህዩ እዮም ስለዚ ሕጂ ምስቶም ቅድም ዝማረኹ ክማረኹ እዮም ወኻዕታቶም ኣብ ማእዲ ተጋደሙ ድማ ኹዳይ እግዚኣብሔር ኣምላኽ ብርእሱ መሓለ ይብል እግዚኣብሔር ኣምላኽ ሰራዊት ኣነ ንትዕቢት ያዕቆብ ፈንፈንኩ ኣዳራሻቱ ኸ ጸላእኩ ነታ ኸተማውን ምስ ናይቶም ኣብኣ ዝነብሩ ኹላቶም ሓሊፈ ኽህባይ ክኸውን ድማ እዩ ኣብ ሓንቲ ቤት 10 ሰብ እኳ እንተተረፉ ክሞቱ እዮም ዘመዱ ምስቲ መንደድ ነቲ ዕፅምቲ ካብቲ ቤት ከውፅኦስ እንተለዓሎ እሞ ነቲ ውሽጢ ቤት ዘሎ ገና ዶ ገለ ሰብ ምሳኻሎ እንተበሎ ንሱ ኸዓ ሓደ እኳ የልቦን ኢሉ ይምልሰሉ እቲ ድማ ስም እግዚኣብሔር ክንስም ይግባአናኒ እሞ ስቕበል ይብሉ ንሆ እግዚኣብሔር ይእዝዝ ኣሎ እሞ እቲ ዓባይ ቤት ክትፈርስ እታ ንእሽተይ ቤት ከዓ ክትጭፍለቕን ክወቕዓን እየ ንፍርዲ ናብ መርዚ ንፍረ ጽድቂ ድማ ናብ ዕረ ለዊጥኩም ኢኹም እሞ ኣፍራስ ዶ ብልዕሊ ኸውሒ ይጐዩ እዮም ወይስ ኣብ ዕርዶ ኣብኡ ይሓርሱ እዮም ንስኻትኩም ብኸንቱ ነገር ትሕጐሱ ብሓይልና ዶ ይኮንና ናቕርንቲ ዝወሰድና ትብሉ ዘለኹም ኣቱም ቤተ እስራኤል ስለዚ እነሆ ህዝቢ ኸተንሳእልኩም እየ ንሳቶም ከዓ ካብቲ ምእተው ሃማት ክሳዓት ውሒ ዝኣርባህ ከጨንቑ ኾይኖም ይብል እግዚኣብሔር ኣምላኽ ሰራዊት